ሰላም ኣብ መላእ ዓለም እትርከቡ ኤርትራውያን ካብ ምድላው መስትያት ቤትና ዘካርያስ ክብረአብ ሎሚ ቅነ ኣብ ማሕበራዊ መራኸቢታት ይኣክል ብዝብል ብድሆ ሰንሰለታዊ ዝኾነ ካምፔይን ይግበር ኣሎ ማለት እዩ። ኣነ እውን ሰባት ንስመይ ረቂሖም ይኣክል ክብል ስለ ዝዓደሙኒ ንሎሚ ገለ ክብል መፅእ ኣለኹ ማለት እዩ። እቶም ዝረቐቑሑኒ ኣነ ዝሰማዕኽዎ ዝተኸታተልክዎ ማለት እዩ። ድምፃዊ ምሕረት ኣብ ሚካኤል ወጊሑ ጣዕመ ካብ ሆላንድ ከምኡ እውን ሃብቶም ተኽለ ብርሃን ካብ ኣሜሪካ ካልኦት እውን ብኢንቦክስ ብኢሜይል ብዝተፈላለየ መገዲ ድምፅኻ ከተስምዕ ንፅውዕ ኢልኩም ዝዓደምኩምኒ ንኩልኻትኩም ብመጀመርያ ከመስግነኩም ይደሊ። ካብኡ ብምቕፃል ድማ ይኣክል ምባል ምናልባት ንዓይ ወይ ድማ ነቶም ከማይ ዝኣመሰሉ ገጾምን ኩሉ ነገራቶምን ቀሊዖም ይኣክል ክብሉ ዝፀንሑ ሓድሽ ዘይክኸውን ይኽእል እዩ። ግን ነቶም ጌና ድምፆም ከስምዑ ብዝተፈላለየ ምኽንያታት ጠጠው ኢሎም ዘለዉ ወይ ድማ ብፍርሒ ክኸውን ይኽእል ካብ ሕፍረት ክኸውን ይኽእል ብዝተፈላለየ መገዲ ድምፆም ዘየስምዑ መተባብዒ ክኸውን ይኽእል እዩ ኢለ ስለ ዝሓስብ ደጋጊመ እውን ይኣክል እንተበልኩ ክሳብ ንምእንቲ ኤርትራ ንምእንቲ ህዝቢ ኤርትራ ዝኾነ ብዙሕ ጉድኣት ዘለዎ ኮይኑ ስለ ዘይስምዓኒ ሕጂ እውን ይኣክል ክብል ንቒለ ኣለኹ ማለት እዩ። ቅድሚ 10 ዓመት 2009 ንመጀመርያ ግዜ ቪድዮ ሰሪሐ ይኣክል ድሕሪ ምባል ሕጂ እውን ድሕሪ 10 ዓመት ኣብ 2019 እንደገና ይኣክል ብል ኣለኹ። ምናልባት ንገሊኡ እንታይ እሞ ፍረ ተረኺቡ ይኣክል ኢልኩም ተዛሪብኩም ወይ ድማ ኣብ ማሕበራዊ ሚድያ ተዛሪብኩም ጥቕሚ የብሉን ትርጉም የብሉን ዝብል ርእቶታት ክመፅእ ይኽእል እዩ። ግን እንታይ እዩ ሰብ እቲ ዝኽእሎ ይገብር ካብ ዘይምዝራብ ከዓ ምዝራብ ይሓይሽ ማለት እዩ። ዘይምዝራብ ማለት ሬሳ ማለት እዩ። ወዲ ሰብ ምስ ሞተ ጥራሕ እዩ ርእቶ ዘይክህልዎ ዝኽእል ማለት እዩ። ምስ ሞተ ጥራሕ እዩ ዝኾነ ይኹን ሓሳባት ክመፆ ዘይክእል ድምፁ ክኸፍት ዘይክእል ተዓቢሱ ስቕ ክብል ዝኽእል ሰብ ዝሞተ ሬሳ ጥራሕ እዩ ማለት እዩ። እንተለኻ ግን እንተወሓደ ኣፍካ ይዛረብ ናይ ልብኻ ትዛረብ ብኡ ኣቢሉ ይፈኹሰካ ካልኦት እውን ይሰምዑኻ ሰሚዖም ሰብ ምስ ተኣከበ እውን ምኽሪ ክርከብ ይከኣል እዩ ማለት እዩ። ስለዚ ምዝራብና ሓጢኣት የብሉን ሓደ መዓልቲ እውን ፍረ ክዘርእ ምዃኑ ርግፀኛታት ኢና ማለት እዩ። ሓቂ ስለ ዝኾነ ድማ ሓደ መዓልቲ ድምፂ ሓቂ ክዕወት ምዃኑ ርግፀኛ እየ ማለት እዩ። ስለዚ ንሕና ምናልባት ኣብ ስደት ካብ ሃገርና ንላዕሊ ፅቡቕ ንበልዕ ፅቡቕ ንኽደን ኣብ ፅቡቕ ዓራት ንድቅስ ብዝተፈላለየ መገዲ ሰብኣዊ ክብርታትናን መሰላትናን እውን ተሓሊልና ንነብር ክንከውን ንኽእል ኢና። ዋላ እኳ ከም ዓድኻ ዝመስልዎ እንተዘየለ ኣብ ሰዓት እዚ ግን ከባቢ ሃገርና ምንባር ኣብ ስደት ክትነብር ከለኻ ዝሕሸሉ እዩ። ኣብ ሃገርና ግን ብዙሓት ደቂ ሃገር ኣለዉ 10-20 ዓመት ብዘይ ፍርዲ ኣብ ቤት ማእሰርቲ ዝሓቐቑ ብዙሓት ኣለዉ። ክቡር ሂወቶም ዝሰኣኑ ብዙሓት ኣለዉ ከዓ ክስደዱ ክብሉ ሂወቶም ዝሰኣኑ ዶብ ክሕልው ክብሉ ሂወቶም ዝሰኣኑ ኣብ ኩናት ተጠቢሶም ሂወቶም ዝሰኣኑ ብብዙሕ መገድታት ዝተበደሉ ብዙሓት ኤርትራውያን ኣለዉ። ስለዚ እቲ ይኣክል ብዝያዳ ንዓና ነብስና ኣብ ስደት ምንባር ዘይኮነ ነቶም ኣብ ኤርትራ ዘለዉ ብፍላይ ነቶም ኣብ ኤርትራ ዘለዉ ነቶም ኣብ ትሕቲ ማሕዩር ህግደፍ ዘለዉ ከዓ ብዝያዳ ንዓታቶም እዩ ማለት እዩ። ስለዚ ይኣክል ኤርትራ
بزي لعلنا حقي بزي بايتو بزي ጋዜጠኛታት بزي ነፃ ቤት ፍርዲ بزي ሃገራዊ ምርጫ بحيل ممرح يأكل نهزب عافين كمنبر يأكل لعل حق خونكا كم دلاي كمخان يأكل بشم إرترا مستفل عليه حجرات حزب زي فلتو علات مفرم يأكل حزب إرترا بب حدا الناس أنته تميل كام عزاب يأكل نسله والكاو ربح خيلكا مس منجستي متقع يأكل نتوم إرتراوين كنسخم إرتراوين كماخم عقب سلازبالو زي سمام تهبو زي عليتهم تتسقعو كاب هاجراون خاب إرتراونت كتحكو تفتنو يأكل يبلغكم مالتيو بستفعل عليه مقدي معالتاوي سومناوي درجة عامة ملوء مستيات بيتنا يأكل كم بال تطاو إلى أي تفلتن من البات أبزي زحلف قرب سامنتات بزح دهاي أدفئنا لنا نسوقن من البات بقداي مقشان تعنا نخون خاليو حجقن عندنا بالسفح يأكل كنبلون سرحنا خنقصلو تدارينا مهلاونا كنقلص لكم نفاتو أنا بوغني كساب بهوت زلخو زي كير مرقص لاني بودما كرعي 10 عامت وسد 30 عامت وسد 5 عامت وسد كسع مجرشتا حانتيا مرقصينا مالتيو نسخا بول كملاخي كنمرح أين فكرن إرترا لعلنا حقي استخبر الله حجر كوينا كنرئي إزيتنا هنا حلم مالتيو سلازي يأكل نزخول خندريات صنحنا قفعتات يأكل ادخلوا أبزبان نخورت صنحه أبزبنا زورت زلو زقصل زلو يأكل نبل كلنا ندحر تأكبنا حدا والكسب تمن عداقا خد قبرو بطعم قليلي مالتيو سلازي أمود أتاخبلو زدلي كالوت أنا كستون واتيخم دمصخم أسمعو إلى خصوع أي كألن مخنياتو درجة كلهم تم أنا خصوعهم زحسبكو قدموا منو واتيهم تزاريبهم سلازي بحفشة بسم مستيات بيتنا كل حزب إرترا እቲ ቪድዮ ክሰርሕ ዝኽእል ወፂኡ ድምፂ ከስምዕ ይፅውዖ ማለት እዩ ይቐኒየለይ ዓወት ዘይተርፍ እዩ ካብ ምድላው መስትያት ቤትና ዘካርያስ ክብረአብ ውልቀ መላኺ ሓደ መዓልቲ ክርገፅ እዩ ህዝቢ ኤርትራ ግን ንዘለኣለም ክነብር እዩ كوفو زعلم تتخوينو بعايز وعن ززناتينو قهنو سبي فلت هتبو تبتبو السوم سك مخاخيبو زنبر هيوت بحنساب دمسيسو سقا سبي بلن كم هنزا غوريسو